ፊልምና እንትጅምር ናይዚ ፊልምና ዋና ተዋሳእቲ ዝኾኑ ጂኒ፣ ጄይትን ዌስን ዝበሃሉ ቆልዑ ንላለዮም። ንባዕሎም ድማ ኣብ ከቢድ ኩነታት ኮይኖም ንሪኦም። ካብኡ ድማ ናብ ሓደ ጎረቤቶም ይኸዱ እሞ ንሱ ግን ከረሜላ ኣይህቦምን ይብሎም። በዚ ዝሓረቑ ቆልዑ ድማ ናይ ከልቢ ፍጣን ብምእካብ ኣብዚ ናይ ሰብኣይ ገዛ በሪ ብምግባር ሓዊ ይውልዑ። እንተኾነ ግን ነገራት ንሶም ከም ዝሓሰብዎ ኣይከዱን። ካብኡ ድማ እዚ ሓዊ ኣብዚ በሪ ገዛ ክቃጸል ይጅምር። ካብዚ ሓሊፉ ድማ ኣብ ናይ ጎረቤት ገዛ ክበጽሕ ይብል። ኣብዚ ሰዓት ዋላ እኳ ዝከኣሎም ተገበሩ ግን ድማ ነዚ ሓዊ ከጥፍእዎ ኣይከኣሉን። ጂኒ ድማ ሕጂ ንብሕቱ ናብ ውሽጢ ኣብ ዝኣተወሉ ሰዓት ኣብዚ ገዛ ሰብ ከም ዘየለ ይርዳእ። ድሕሪ ሒደት ደቂቓት ድማ ናይ ሓደጋ ሓዊ ሰራሕተኛታት ናብዚ ክመጹ ስለ ዝኽእሉ ጂኒ ክዳኑ ብምውጻእ ኣብ ልዕሊኡ ሪክ ስታኒክስ ዝተባህለ ሹም ይጽሕፍ። ጂኒ ድማ ነዚ ዝገበሮ ፖሊሳት መጺኦም እንትርእዩ ነዚ ዝገበሮ ሰብ ሪክ ስታኒክ እዩ ኢሎም ንክሓስቡ እዩ ነይሩ። ካብኡ ድማ ሰለስቲኦም ነቲ ዝፍጠር ነገር ተሓቢኦም ስቕ ኢሎም ክርእዩ ይጅምሩ። ፖሊሳት ድማ ነቲ ሓዊ ምስ ኣጥፍኡ መርመርኦም እንትቕጽሉ ነቲ ክዳን ይረኽብዎ። ኣብቲ ክዳን ዘሎ ጽሑፍ ድማ ኣንቢቦም ነዚ ተሓታቲ ኣብዚ ክዳን ዘሎ ሹም ከም ዝኾነ ክሓስቡ ይጅምሩ። ሰለስቲኦም ቆልዑ ድማ እንዳተዓዘቡ እንዳሃለዉ ጄይቲ ድማ ዝሓስብዎ ነገር ከም ዝገበርዎ ብኣግራሞት ኣሳኺዕናዮ ይብሎም። ካብታ ዕለት ጀሚሮም ድማ ሪክ ስታኒክ ዝብል ካራክተር ተጠቂሞም ንዘጥፍእዎ ጥፍኣት ኩሉ ንዕኡ ተሓታቲ ይገብርዎ። ሕጂ ድማ ነዚ ካብ ዝፍጠር 20 ዓመታት ይገብር። እንተኾነ ግን ሕጂ እውን ካብ ገበኖም መምለጢ ሪክ ስታኒክ ይኸውን። ጄይቲን ሰበይቱ ሱሳንን ንቤቢ ሻወር እንዳተዳለዉ ይርከቡ። ጂኒን ኣፍቃሪቱ ኤሪን ድማ ይሕግዝዎም ኣለዉ። እንዳተዳለዉ ኣብ ዘለውሉ ሰዓት ድማ ጂኒ ስልኪ ይድወለሉ። እንተኾነ ግን እቲ ሕጂ ዝደወለሉ ዌስ እዩ ነይሩ። ሕጂ ንሱ ኣብ ሕክምና ከም ዘሎ ንኤዲ ይነግራ። ኤሪንን ሱዛንን ድማ ንሰብኡተን ንሰብኣውነት ክሕግዙ ከም ዘለዎም ነጊረን የበረታትዕኦም። ኣብ ዝቕጽል ምርኢትና ድማ ጂኒን ጄይትን ንኣንስቶም ተሰናቢቶም ናብ ኣሜሪካ ንምጉዓዝ ብሓባር ይኸዱ። ኣብ መንጎዶም ድማ ዓርኮም ዌስ ይረኽብዎ። ንሱ ድማ እስካብ ዝኸዱ እንዳተጸበዮም እዩ ነይሩ። እንተኾነ ግን ሕጂ እውን ኣብ ሓሳቦም ዘሎ ሪክ ስታኒክ ዝተባህለ ካራክተር ብሓሶት እንዳተጠቀሙሉ እዮም። ምኽንያቱ ክንድዚ ዝኣክል ካብ ሰበይቶም ተፈልዮም ናብ ኒው ጀርዚ ክኸዱ እዮም። ኣብ መንጎዶም ድማ ከም ሪክ ስታኒክ ፖስት ምስ ገበሩ ስልኮም ዓጽዮም ክጓዓዙ ጅመሩ። ብሓሳቦም ዝፈጠርዎ ምስ ሪክ ስታኒክ ነገር ድማ ኣብ ጽሑፎም የቐምጡ። ኣብ መጠረሻ ድማ ኣብ ኣትላንቲክ ከተማ ይበጽሑ። ኣብ ሓደ ባር ድማ ሮድ ምስ ዝበሃል ወዲ ይላለዩ። ሮድ ማለት ኣክተርን ብምውሳእ ዝልለ እንትኾን ንዝተፈላለዩ ካራክተር ድማ ከመይ ክዋስኡ ከም ዘለዎም ከርእዮም ይጅምር። እንተኾነ ግን ጄይቲ፣ ዳኒን ዌስን ብናቱ ተዋስኦ ዝተገረሙ ኣይመስሉን። ኣብ መጠረሻ ግን ጂኒ ደፊሩ ስለ ዘይፈተውዎ ገዲፍዎም ንክኸይድ ይነግሮ። ንሱ ምስ ከደ ድማ ጂኒ ምናልባሽ ንዑ ምብራሮም ትኽክል ከም ዘይኮነ ይዛረብ። ካብኡ ድማ ንሮድ ተኸቲልዎ ምስ ከደ ንዘረኣዮ ጸባይ ድማ ይቕሬታ ይሓቶ። ኣብዚ ሰዓት ድማ ሮድ ክልተ ዝከታተልዎ ዝነበሩ ሰባት ብርሑቕ ይሪኦም እሞ ኣብዚ ሰዓት ቀልጢፉ ንጂኒ ናይ ቢዝነስ ካርዱ ምስ ሃቦ ምናልባሽ ነቲ ብቕዓት እንተደልዮም ንክድውልሉ ይህቦ። ካብኡ ድማ ብድሕሪ ጌም መጻወቲ ኮይኑ እዞም ክልተ ሰባት ንከይሕዝዎ ኣብዚ ከም ዝተሓብአ ይነግሮ። ሕጂ እዞም ሰባት ድማ ዝከታተልዎ ዘለዉ ካብኦም ገንዘብ ወሲዱ ስለ ዝነበረ እዩ። እንተኾነ ግን ነቲ ዝተለቅሖ ገንዘብ ክምልስ ብዘይምኽኣሉ ሕጂ ንክቐትልዎ እንዳተዳለዉ ይርከቡ። ድሕሪ ሒደት ደቂቕ ድማ ዳኒ ነቲ ተዓጽዩ ዝነበረ ስልኪ ይኸፍቶ እሞ ኣብዚ ሰዓት ካብ ኣፍቃሪቱ ተደጋጊሙ ከም ዝተደወለሉ ይርዳእ። ካብኡ ድማ ንሱ ምስ ደወለላ ናይ ጄይቲ ሰበይቱ ዝኾነት ሱዛን ዋላ እኳ ሽዱሽተ ሳምንታት ተቐረይዋ ግን ድማ ሕርሲ ከም ዝሓዛ ይርዳእ። እዚ ጉዳይ ድማ ቀልጢፎም ናብ ገዝኦም ንክምለሱ ይገብሮም። ሆስፒታል ድማ ይበጽሑ እሞ ሱዛን ከም ዝወለደት ይርድኡ። እቲ ቆልዓ ድማ ወዲ እንትኸውን ቀልጢፎም ድማ ሽም የውጽእሉ። ኣብ ሰዓት ጂኒ ድማ ኣብ ማእኸል ዕላሎም ምሽጥሮም ከውጽእ ይብል እሞ ካብኡ ድማ ደጊሙ እዚ ዕላል ብምቕያር ሪክ ስታኒክ ዝደወለሎም ናይ ብሓቂ ሓሚሙ ከይኮነስ ብኡ ኣታሊሉ ናብኡ ምስ ኣምጽኦም ብናይ ካንሰር ሕማም ምኽንያት ናይ ዓመታት ሓጎሶም ስለ ዘየኽበሩ ምዃኖም ይነግርዎን። እንተኾነ ግን ናይ ጄይቲ ሓማት ክትጠራጠር ትጅምር። ምኽንያቱ ሪክ ስታኒክ ዝበሃል ሰብ ከም ዘየለ ትሓስብ። ምኽንያቱ ናይ ቤተሰቦም ኣባላት ነዚ ሰብ ተላልዮሞ ኣይፈልጡን። ስለዚ ድማ ንጄይቲ ኣብ ናይ ወዶም ናይ ግርዛት ስነ ስርዓት ንሪክ ስታኒክ ዓዲሙ ንክላለዮም ትሓቶ። ካብኡ ድማ ሰለስቲኦም ሕጂ ንክዘራረቡ ይራኸቡ። ምኽንያቱ ሕጂ ክፍጠር ዝበለ ነገር ኣዝዩ የጨንቖም። ኣብ ሰዓት ዌስ እቲ ሓቂ ንክዛረቡ እንተዛረብ ጄይትን ጂኒን ግን በዚ ሓሳብ ከይተሰማምዑ ይቐርዩ። ሪክ ስታኒክ ዝበሃል ሰብ ንሶም ዝፈጠርዎ ካራክተር ምዃኑ ኣብ ዝፍለጠሉ ሰዓት ከቢድ ነገር ከም ዘምጽኣሎም ይዘራረቡ። ዲኒ ድማ ሕጂ ነቲ ምውሳእ ዝኽእል ሮዲ ሃንደበት ይዝክሮ። ካብኡ ድማ ናብኡ ብምድዋል ንሪክሳኒክ መሊሱ ንክመጽእ ይሰማምዑ። ካብኡ ድማ ናብ ሮዲ ደወሉ። ብሓሳቦም ዝፍጠር ሪክሳኒክ መጺኡ ንክዋስአሎም ይነግርዎ እሞ ንሱ ድማ ቀልጢፉ ይሰማማዕ። ኣብ ዝቕጽል እዋን ድማ ንሮድ ንምውሳድ ሰለስቲኦም ይመጹ። ኣብ መኪና ኮይኖም ድማ ስለ ክፍሊት ይዘራረቡ። ኣብ ሰዓት እቲ ፍርቂ ገንዘብ ሕጂ፣ እቲ ዝተረፈ ድማ ኣብ መጨረሻ ስርሑ ምስ ወድአ ክኸፍልዎ ምዃኖም ይነግሮ እሞ ሮድ ድማ ንእሽተይ ድሕሪ ምሕሳብ ብሓሳቦም ይሰማማዕ። ካብኡ ድማ ስለ ሪክሳኒክ ዝፀሓፍዎ መጽሓፍ ይህብዎ። እዚ መጽሓፍ ድማ ስለ ሪክሳኒክ ዘለዎ ግንዛበ ንክርዳእ ይገብሮ። ዘይተመርዓወ ንብሕቱ ድማ ዝነብር ዘሎ ዌስ ጥራሕ ስለ ዝነበረ ንሮድ ምስኡ ንክጸንሕ ይሓስቡ። ኣብ ናይ ግርዛት መዓልቲ ጄቲ ዝተጨነቐ ይመስል። ምኽንያቱ ሮድ ኣብ ዝተባሃልዎ ግዜ ክበጽሕ ኣይከኣለን። እንተኾነ ግን ኣብ ሰዓት ሃንደበት ብከቢድ ሰላምታ ናብቲ ገዛ ይኣቱ። ካብኡ ድማ ናይ ጄቲ ሓማት ሓዊሱ ኣብኡ ንዝነበሩ ሰባት ንኹሎም ሰላም ይብሎም። ካብዞም ጋያሹ ማእኸል ድማ ቴዲ ሳማር ናይ ዲኒ ናይ ጄቲ ናይ ስራሕ ሓላፊ ኣብዚ ምድላው ይርከብ። ካብኡ ድማ ምስ ሓደ ቤተሰብ ዝኾነ ካርሊን ንእሽተይ ይዕልሉ እሞ እዚ ዘዕልልዎ ዘለዉ ድማ ስለ ቢዝነስ እዩ ነይሩ። ካብኡ ድማ ንኒ ጄቲ ከይዶም ከመይ እዚ ካራክተር ከምጽኦ ከም ዝኸኣለ ይሓትዎ። ሮድ ድማ ነቲ ዝሃብዎ መጽሓፍ ኣንቢቡ ቀልጢፉ ተለማሚድዎ ከም ዝመጸ ይነግሮም። ዋላ እኳ እዚ መጽሓፍ ዘንበቦ ንሓደ መዓልቲ ተኾነ ግን ድማ ነቲ ገጸ ባህሪ ሙሉእ ንሙሉእ ክዋስኦ ክኢሉ እዩ። ኣብ ሰዓት ግን ሮድ ንሓደ ዝፈልጦ ሰብ ይርኢ እሞ እዚ ሰብ ድማ ኬሪ ፓሊስነር ይበሃል። ካብኡ ድማ እዚ ሰብ ከም ዝፈልጦ ንኒ ጄቲ ምስ ነገሮም ንፖሊስነር ንምድምዛዝ ሓደ ሓሳብ የምጹ። ካብኡ ድማ ንፖሊስነር ንሓደ ጸዋታ ይዕድምዎ እሞ እዚ ጸዋታ ድማ ዝደርብይዎ ናይ ወይኒ ፍረ ናብ ኣፍካ ምቕላብ እዩ ነይሩ። ኣብዚ ማእኸል ድማ ነቲ መደምዘዚ በዚ መንገዲ ንከብልዕዎ ምግባር እዮም ሓሲቦም። እንተኾነ ግን ነቲ ፍረ ንክበልዖ ኣብ ዝሰደደሉ ግዜ ግን ነቲ ቆልዓ ክገርዝ ተጸዊዑ ዝነበረ ቀሺ ነቲ መድሓኒት ብኣፉ ይቆልቦ። ካብኡ ድማ ኣብ ውሽጢ ሒደት ደቂቕ ናይ ድቃስ ስምዒት ይስምዖ። ነቲ ቆልዓ እውን ምግራዝ ኣብ ዝጀመረሉ ሰዓት ድማ እቲ መድሓኒት ሙሉእ ንሙሉእ ይቆጻጸሮ። ካብኡ ድማ በዚ ምኽንያት ነቲ ቆልዓ ገና ገሪዙ ከይወድእ ንባዕሉ ስሒቱ ይወድቕ። ኣብዚ ማእኸል ድማ ሪክሳኒክ ናብ ማእኸል ብምእታው ናይ ሳማር ሲጋራ መቑረፂ ተጠቂሙ ነቲ ቆልዓ ይገርዞ። እዚ ድማ ነቶም ኣብኡ ተጨኒቖም ዝነበሩ ሰባት ኩሎም ዘሐጉስ ነገር ነበረ። እዚ ምድላው ምስ ተወድአ ድማ እዞም ኣዕርኽቲ ንሮድ ይፋነውዎ። ካብኡ ድማ ኣብ መጨረሻ ካብቲ ቀሪብዎ ዝነበረ ክፍሊት ብተወሳኺ ካሊእ ገንዘብ ወሲኾም ይህብዎ። ኣብታ ምሸት ድማ ናብ ሓደ ባር ምስ ከዱ ሪክሳኒክ ሽሙ ንዘይምልዓል ይውስን። እንተኾነ ግን ኣብ ዝቕጽል መዓልቲ ሓላፊኦም ሳማር ንሮድ ከም ዝቖጸሮን ካብኡ ድማ ኣብዚ ትካል ዓብዪ ሓላፍነት ከም ዘለዎ ይነግሮም። ነዚ ድማ ዝገበሮ ሮድ ብዘለዎ ናይ ቢዝነስ ክእለት ከም ዝኾነ ወሲኹ ይነግሮም። ጄቲን ዲንን ድማ ብዝሰምዕዎ ዜና ይድንግጹ እሞ ናብ ሮድ ብምኻድ ድማ ነቲ ሓድሽ ቢሮኡ እንዳስተኻኸለ ይረኽብዎ። ዘዕልልዎ ዝነበሩ ድማ ንኹሉ ነገር እንዳሰምዖም ኣይነበረን። ምኽንያቱ ንዑ ዝኾን ጽቡቕ ስራሕ ረኺቡ እዩ። ካብኡ ድማ ካብ ናይ ዲንን ጄኒን ደሞዝ ንላዕሊ ከም ዝኽፈል ምስ ነገሮም ድማ እዚ ብዝያዳ ናብ ጭንቀት የእትዎም። ካብኡ ብተወሳኺ ድማ ናይ ዲን ኣፍቃሪቱ እውን ሓደ ሓደ ዜና ሒዛትሎም ትመጽእ። እዚ ድማ ኣብ ሓደ ናይ ዜና ቴሌቪዥን ናይዚ ሳምንት ጀግና ዝብል ፕሮግራም ሓደ ሰብ ክተቕርብ ከም ዝተፈቐደላ፣ ንሳ ድማ ሕጂ ክተቕርቦ ዝደለየት ንሪክሳኒክ ከም ዝኾነ ትዛረብ። ምኽንያቱ ድማ ዘለዎ ጸባይን ካብኡ ድማ ኣብቲ ስነ ስርዓት ግረዛ ዝተፈጠረ ጸገም ዝፈትሓሉ መንገዲ ጀግና ከም ዘብሎ ትዛረብ። ጄቲን ዲንን ድማ ሕጂ ናብ ዌስ ምስ ደወሉ ስለ ዝተፈጠረ ነገር ኩሉ ይነግርዎ። ካብኡ ድማ ዌስ ኣብዚ ነገር ኢዱ ከም ዘይሓውስን እቲ ሓቂ ድማ ከም ዘቃልዖ ይዛረብ። ካብኡ ድማ ኣብ ዝቕጽል ሳማር ስለ ትካሎም ክዘራረቡ ይጅምሩ። ናይ ካልኦት ሓሳብ ኣብ ዝሓተትሉ ሰዓት ድማ ዲኒ ሮድ ንክባረር ብምሕሳብ ስለዚ ትካል ስራሕ ዘይፈልጦ ነገር ስለ ዝነበረ ኣብዚ ሓሳብ ንክህብ ዕድል ይህቦ። ኣብ ሰዓት ስለዚ ትካል ስራሕ ዝኾነ ዝፈልጦ ዘይነበረ ሮዲ ተሲኡ ስለ ካሊእ ክዛረብ ይጅምር። ካብኡ ድማ ኣብ ዘረብኡ መጨረሻ ናይ ነዊሕ እዋን ዓሚል ንምፍራይ ኣብ ፈለማ ከም ናይ ሓገዝ ትካል ክሰርሑ ከም ዘለዎም ይዛረብ። ኣብ ሰዓት ድማ ሳማር ሮድ ኣብ መጨረሻ ዝተዛረቦ ነገር ኣዝዩ ይስሕቦ እሞ ካብኡ ድማ ኣብ ፈለማ ናይ ሓገዝ ትካል ንምምስራት ይውስን። ኣይፈልጥን። ካብኡ ወሲኹ እውን ካብ ዝነበሮ ናይ ስራሕ ሓላፍነት እውን ይውስኾ። እዚ ቦታ ድማ ናይ ዲን ቦታ እዩ ነይሩ። ካብኡ ድማ ዲንን ጀይትን ናብ ሮዲ ቢሮ ብምኻድ ንዕኡ ኣሚኖም ካብዚ ትካል ንምርሓቕ ይሓስቡ። ኣብዚ ሰዓት ግን ዌስ ጽቡቕ ክዳን ተኸዲኑ ናብዚ ይመጽእ። ካብኡ ድማ ሕጂ ሮድ ናቱ ተሓጋጋዚ ገቢሩ ከም ዝቖጸሮ ይዛረብ። እዚ ማለት ድማ ሕጂ ንሱ ስራሕ ኣለዎ ማለት እዩ። ነዚ ዝገበረሉ ምኽንያት ድማ እቶም ኣዕርኽቱ ዝነበሩ ጄትን ዲንን ስራሕ ንክረክብ ኣይሓገዝዎን። ሕጂ ግን ኣብ ቀረባ ዝተላለየ ሰብ ምስኡ ንክሰርሕ ገቢርዎ እዩ። ካብኡ ድማ ዲኒ ሓሪቑ ንሮድ ናብ ስቶር ምስ ኣተዎ ክሃርሞ ይጅምር። ሕጂ ድማ ንዕኡ ንምቅላሕን ሰበይቱ እውን ስለ ናቱ ሕማቓት ታሪኻት እንዳጸሓፈት ከም ዝኾነ ተዛሪቡ ከም ዘቃልዖ የፈራርሑ። እንተኾነ ግን ሮድ ካብዚ ክወጽእ ከም ዘይደሊ፣ ምኽንያቱ ድማ እቶም ዝከታተልዎ ሰባት ከም ዝቐትልዎ ይዛረብ። እዚ ምስ ሰምዐ ድማ ዲኒ ክሓዝነሉ ይጅምር። ካብኡ ድማ ንሰበይቱ ስለ ሮዲ ዝሓሰያ ነገር ብውሽጡ ክጠዓስ ይጅምር። እንተኾነ ግን እቲ ሓቂ ሰሚዓ ክንደየናይ ሓሳይ ሰብ ምዃኑ ኣብ ዝፈለጠሉ ሰዓት ገዲፋቶ ከም እትኸይድ ርግጸኛ እዩ። ናይ ሪክ ሳኒክ ማንነት እንተ ደኣ ተቓሊዑ ስርሑን ንነዊሕ እዋን ዝሃነጾ ፍቕርን ከም ዝስእኖ ይዛረብ። ነዚ ስቶር ገዲፍዎ ኣብ ዝወጸሉ ሰዓት ድማ ሮድ እዚ ኩሉ ነገር ኮነ ኢሉ ብሞባይሉ እንዳቐድሖ ከም ዝነበረ ፊልምና ተርእየና። ካብኡ ድማ ዲኒ ናብ ገዛ እንትምለስ ንሰበይቱ እቲ ሓቂ ንክነግራ ይውስን። እንተኾነ ግን ሕጂ እዚ ኩሉ ነገር ንሳ ቀዲማ ፈሊጣ ትጸንሕ። ንሳ ሕጂ ሪፖርተር ከም ምዃና መጠን ስለ ሪክ ስታኒክ ፕሮግራም ቅድሚ ምቕራባ ነገራት ሪሰርች ክትገብር ነይርዋ። ኣብ ሰዓት ስለ ሪክ ስታኒክ ሓበሬታ ኣብ ዝኣከበትሉ ሰዓት ግን ብናቶም ኣእምሮ ዝተፈጠረ ካራክተር ከም ዝኾነ ተረዲኣ እያ። ንባዕላ እውን ደጋጊማ ንዲኒ ሓስያቶ ስለ ዝነበረት ብኡ ምሕራቓ ትዛረብ። ንጽብሒቱ ናይ ሳማር ካምፓንን ምስ ካሊእ ካምፓኒ ኣብ መንጎ ክልቲኦም ካምፓኒታት ማእኸል ዝነበረ ርክባት ምኽንያት ብምግባር ሓደ ምድላው ይግበር። ኣብቲ ሰዓት ሪክ ስታኒክ ብዝሃቦም ሓሳባት ምኽንያት ጽቡቓት ነገራት ክዕወቱ ብምግባሮም ንዕኡ ንምምስጋን ይሓስቡ። ዲኒ ናብቲ ስቴጅ ምስ ወጸ ድማ ሪክ ስታኒክ ኣብ ርእሶም ዝፈጥርዎ ካራክተር ደኣ እምበር ትኽክለኛ ሰብ ከም ዘይኮነ ይዛረብ። ወሲኹ እውን ዝፈጠርዎ ካብ ግዜ ንእስነቶም ጀሚሮም ዘጥፍእዎ ጥፍኣት ኩሉ ናብኡ ንምጥባቕ ከም ዝነበረ ይዛረብ። ንኣንስቶም እውን ከምኡ ምስ ሪክ ስታኒክ ከም ዘለዉ እንዳተዛረቡ የታልልወን ከም ዝነበሩ ይዛረብ። ካብኡ ድማ ድሕሪ ዝተሰምዑ ነገራት ምዝራቡ ይቕሬታ ሓቲቱ ካብቲ ስቴጅ ይወርድ። ሳማር ድማ ብጄትን ዲንን ይሓርቕ እሞ ይዛረቦ። ካብኡ ድማ እዚ ስክሪን ናይዚ ሰሙን ጀግና ከርእየና ይጅምር። ካብኡ ድማ ሮድ ኣብዚ ፕሮግራም ታሪኹ ንሪፖርተር ክዛረብ ይጅምር። ንዲኒ ከመይ ከም ዝተላለዮን ስለ ሪክ ስታኒክ መጽሓፍ ድማ ከመይ ከም ዘንበቦ ምስ ተናገረ ከመይ ህይወቱ ዝቕይር ነገር ከም ዝረኸበ ይዛረብ። ንሱ ተራ ሰብ ከም ዝነበረን ንሱ ዝነበሮ ሓሳብ ነታ ናይ መዓልታዊ ዝበልዓ ምግቢ ከም ዝነበረ ይነግሮ። እንተኾነ ግን ጄትን ዌስን ምስ ተላለዮም ግን ህይወቱ ተቐይሩ እዩ። ኣብ ህይወቱ ዝኣተዉ ንሰለስቲኦም ሰባት እውን ዘለዎ ክብሪ ይዛረብ። ናይዚ ትካል ሓላፊ ዝኾነ ሳማር ንዲኒ ንምብራር ኣብ ጫፍ በጺሑ ነይሩ እዩ። እንተኾነ ግን ሮድ ነዚ ኣይደለየን ነይሩ። ካብኡ ድማ ምስ ናቶም ካምፓኒ ብምትሕብባር ዝሰርሕ ዝነበረ ካሊእ ካምፓኒ ንሪክ ስታኒክ ንምቑጻር ይውስን። ካብኡ ድማ ሮድ ብዘምጽኦ ሓሳብ መሰረት ናይ ዲኒ ቦታ ንክወሃቦ ይውስን። ስለ ሪክ ስታኒክ እቲ ትኽክለኛ መንነት ምስ ተፈለጠ ናይ ጄሲ ሰበይቱ ሱዛን ን6 ወርሒ ዝኣክል ኣብ ደገ ንክሓድር ትፈርደሉ። ነዚ ተኸቲሉ ድማ ዲኒ ናብ ሰበይቱ ኣብ ዝኸደሉ ሰዓት ምናልባሽ ናይ ሮድ ናብ ሪክ ስታኒክ ምቕያር ናይ ህይወት መስመር ክተቃልዖ ዝተመረጸት ንሳ ክትኸውን ከም እትኽእል ይነግራ። ካብኡ ድማ ነቲ ቅድሚ ሕጂ ዝገበሮ ነገራት ይቕሬታ ይሓታ። እንተኾነ ግን ዋላ ካብ ክትቕበሎ ተኸበዳ ግን ድማ ዲኒ ከመይ ከም ዝፈትዋ ምስ ሮድ ኣብ ዝዘራረብሉ ዝነበሩ ዝተቐድሐ ድምጺ ከም ዝሰምዐቶ ትዛረቦ። እዚ ድማ ንዲኒ ንከይትቕየሞን ሕማቕ ነገራት ድማ ንከይትገብር ሓጊዝዋ እዩ። ኣብ ዝቕጽል ድማ ሪክ ስታኒክ ናቱ ኣፍቃሪት ካሪ ከም ዝኾነት ነጊሩ የላልዮም። ካብኡ ድማ ናይ ዝቕጽል ፕላኖም ድማ ናብዚ ማሕበረሰብ ገዛውቲ ናይ ጽሬት ፕሮግራም ንምግባር ድማ ዘለዎም ፕላን ይዛረቡ። ካብኡ ድማ መዓልቲ ኣኺሉ ከም ዝተባሃሃልዎ ብሓባር ኮይኖም ከባቢኦም የጽርዩ። እንተኾነ ግን እዚ ጥራሕ ከይኮነስ ኣብ ከባቢኦም ዘሎ ጸገም ሓቢሮም ንክሰርሑ ገቢርዎም እዩ። ኣብዚ ማእኸል ድማ ካርሊ ጸጉራ ቆሪጻ ንጸጉሪ ዘይብሎም ሰባት ትህቦም። ዌስ ብኻሊእ ገጽ ጸሓፊ ብምዃን ሰባት ክሕግዝ ይጅምር። ጄቲ ድማ ብኻሊእ ገጽ ኣብ ደገ ኮይኑ ስኑ እንትሕጸብ ንሪኦ። እዚ ድማ ን6 ወርሒ ዝተቐጽዓሉ ፍርዲ እንዳተቐጽዐ ይርከብ። ካብኡ ድማ ብዝቕጽል ኩሎም ኣብ ሓጎሶም ብሓንሳብ ተኣኪቦም እንዳረኣና ፊልምና ኣብዚ ትውዳእ። እስካብ ሕጂ ንዝተኸታተልኩም እንዳመስገንኩ ኣነ ኣብዚ ክፍለየኩም። ሳብስክራይብ ምግባር ኣይትረስዑ ኢኹም።